በስመ አብ ወወልድ ወመንፈስ ቅዱስ አሐዱ አምላክ። አነ ትንሣኤን ሕይወትን እየ እቲ በአይ ዝኣምንሲ እንተሞተ እኳ ብሕይወት ክነብር እዩ። ክቡራትን አመንቲ ክርስትና በሐፈሻ ኣብ ሃገርን ወፃኢን እትነብሩ ኩልኹም ኤርትራውያን እንቋዕ ናብ በዓለ ትንሣኤ ጎይታናን መድሓኒናን ኢየሱስ ክርስቶስ ብድሓነ ሰላም ኣብፅሓኩም ኣብፅሓና። እግዚአብሔር ትንስእ ጸላእቱ ይብተኑ ይብል ቅዱስ ዳዊት። እዚ ትንቢት ቅድሚ 1000 ዓመት ልደት ጎይታ ቅዱስ ዳዊት ዝተናገሮ ኮይኑ ጎይታናን መድሓኒናን ኢየሱስ ክርስቶስ ኣብዚ ዓለም ብስጋ ተገሊጹ በቲ ዝተዋሃዶ ስጋ ምእንቲ ከድሕነና ጽዋትወ መከራ ተቐቢሉ ምስ በደለኛታት ተቖጺሩ ኣብ መንጎ ክልተ ሸፋቱ ኣብ ቀራንዮ ኣብ ዕፀ መስቀል ተሰቂሉ ነቶም ርሒቕና ዝነበርና ናብኡ ኣቕሪቡ ወገናቱ ምእንቲ ክገብረና በያብዝሓን ሞተ። ነዚ ክገልጽ ሐዋርያ ቅዱስ ጳውሎስ ሕጂ ገና ኣቱም ቀደም ድሕር ርሕቋት ዝነበርኩም ንስኻትኩም ብኢየሱስ ክርስቶስ ብደም ክርስቶስ ቀሪብኩም ንሱ ነዞም ክልተ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ መንደቕ እውን ዘፍረሰ ሰላምና እዩ ንኣኻትኩም እቶም ርሕቋን ዝነበርኩም መጺኡ ሰላም ኣበሰረኩም ይብል። ቅዱስ ዮሐንስ አፈወርቅ እውን ንሞት ክስዕሮን ንሙታን ከሕውዮምን እቲ ዘይመውት ሞተ ከም ዝበለ ጎይታ ነቶም ኣብ መግዛእቲ ዲያብሎስ ዝነበሩ ንኸድሕን ብሞቱ ንሞት ስዒሩ ነቶም ኣብ ድነ ሞት ዝነበሩ ካብ ሞት ኣላቐቖም። ጎይታናን መድሓኒናን ኢየሱስ ክርስቶስ ኣብ መዋዕለ ስብከቱ ንሞት ስዒሩ ከም ሰንስእን ጸላእቱ ኣይሁድ ብቅድስቲ ትንሣኤኡ ከም ዝሓፈሩን ኣጋነንቲ ከም ዝሰዓሩን ገሊጹ ነበረ። ነቢይ እግዚአብሔር ዮናስ ኣብ ከርሲ ዓሳ 3 መዓልትን 3 ለይትን ምጽንሑ ምሳሌ ጎይታናን መድሓኒናን ኢየሱስ ክርስቶስ 3 መዓልትን 3 ለይትን ኣብ ከርሲ መቃብር ሓዲሩ ምትንስኡ እዩ። እምበኣር ትንሣኤ ጎይታ ኩሉ ሰብኣዊ ፍጡር ሞይቱ ዝትንስእ ምዃኑን እቶም ሰናይ ዝገበሩ ብርሃን ለቢሶም ንክርስቶስ መሲሎም ትንሣኤ ሕይወት ከም ዝረኽቡ እዩ ዝገልጸልና። ክቡራትን ህዝበ እግዚአብሔር ጎይታናን መድሓኒናን ኢየሱስ ክርስቶስ ኣነ ትንሣኤን ሕይወትን እየ እቲ በኣይ ዝኣምንሲ እንተሞተ እኳ ብሕይወት ክነብር እዩ ብዝሃቦ ኣምላካዊ ቃል ብምርዳእ ንኽብሪ ትንሣኤ ክንበቅዕ ኣብዚ ምድሪ ብንስሓ ተሓዚብና ንእምነት ብግብሪ ኣሰኒና ብመንፈሳዊ ሕይወት ክንመላለስ ይግባአና። ነዚ ክቡር በዓል ከነብዕል ከሎና እንታይ ክንበልዕን ክንሰትን ክንከደንን ካብ ዝብል ካብ ስጋዊ ድልየት ናፃ ኮይንና ንሓድሕድና ብፍቅርን ለውሃትን ጸኒዕና በረኸት ስጋን በረኸት ነፍስን እንረኽበሉ ክኸውን ይግባእ። ኣብ ርእሲኡ እግዚአብሔር ከም ዝኣዘዘና ነዚ በዓል ምኽንያት ብምግባር ካብ ዘሎና ንስኡናት ክንካፍል ዝዓረቑ ክንኸድንን ግዴታ ኣሎና እሞ ነዚ ንምግባር ምሕረት እግዚአብሔር ኣማላድነት ቅድስት ድንግል ማርያም ተራድአነት ኩሎም ቅዱሳንን ኣይፈለየና በዓልና በዓል ሓጎስ ገይሩ ንሃገርናን ንምሉእ ዓለምናን ሰላሙን ምሕረቱን የውርደልና። ስብሃት ለእግዚአብሔር ልዑል ወላዲቱ ድንግል ወለመስቀሉ ክቡር አሜን። ኣብዚ ዘብፅሓና እግዚአብሔር ክብርን ምስጋናን ይኹኖ። ሃገርና ህዝብና ቤተክርስቲያንና በሰላሙን ብርድኤት ንኩሉ ዓለም ሰላም ክሕልወና ቅዱስ ፍቃዱ ይግበረልና እግዚአብሔር አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሕስ በዓል ዓመት ይግበረልና አምላክ።